ዝሓለፈ ሰንበት ርእይቶታት ህዝቢ ኣብ ተኸታታሊት ፊልም ጆርጆ ቀሪቡ ነይሩ። ሎሚ ድማ ምስቶም ኣብዛ ፊልም ዝተዋስኡ ተዋሳእቲ ምስኦም ዝተኻየደ ዕላል ስዒቡ ክቐርበልና እዩ። ክትከታተሉና ብኽብሪ ንዕድም። ጽቡቕ። ሳላኻ እንታይ ተሳኢኑ፣ እንታ ጻዕዳ ወደይ፣ ኣንታ ከባሪ ወደይ፣ ኣንታ ክቡር፣ እንታ ጎይታ ዓቕሊ። መኣስኒ ጥራይ ኮንኩም ኣስኢንኩምና። ኩሉ ኢኹም ኣስኢንኩምና ብሃብሎን። ሰላም ኣስኢንኩምና፣ ፍቕሪ ስኢንኩምና፣ ብዓቢኡ ኸኣ በዓል ገዛና ስኢንኩምና ብሃበሎም። ሊሊ፣ እንታይ ኩሉ ነገር ዝገርመኪ? ካብ እግሪ ኣፍ ከም ዝዕንቀፍ ኣይትፈልጥን ዲኺ? ለከ ወረኻ ይሕባእካ እዩ ዝበሃልሲ ሓቂ እዩ። ወይ ኣነ ጉደ። ልክዕ እዩ። ኣነ ብወገነይ ምስ ሊሊ ክወድእ ይመርጽ። ልቦና ዘለዋ፣ ማያ ዝሰተየት ጓል እያ። ቆቦጻ ይመለስካ ድዮም ዝብሉ ኣቦታትና? በጊዕ ከይሓዘት እባ ገመድ በጊዕ ጌራ ኣፈራሪሓትና። ዘውዲ በጊዕ። ኣታ ወዲ፣ ሕጂ ኸኣ እንታይ ዓይነት ድፍረት እዩ ተዋሂብዋ እንድዒ? ግርም እዩ ዝብለካ። ከም ጓል ገዛ በቃ ዘበጥ ዘበጥ ትብለና ኣላ። ኣቲ ራሕማ እንታይ ኢኺ ትዛረብዮ ዘይትፈልጢ? እምበር ዶ ርዳእኪ ኣሎ እዩ? ትሕቲ እንስሳ እኮ ኢኺ ትብልኒ ዘለኺ። ሓቂ ዘረባ ጻዕሪ ሓተካ እዩ። እታ ካራክተርሲ ብጣዕሚ እንታይ ድበሃል እያ፣ ጽልዋ ኣለዋ። ብፍላይ ኣብ ህዝቢ ድዩ ገለ ድዩ፣ ከምዚ ብኖርማል ክትሰምዖ እንደኾነ ሰብ ከምዚ ነግራም እንድዩ፣ ከምዚ ዝኾነ ኔጌቲቭ ባህሪ ክህልዎ ሲ ክሳዕ ክንዶ ከቢድ ሲ ኣይመስለካን እዩ። ግን ደሓን እያ ከኣ ሳላ ዳይሬክተራት ድዩ ተዋሳእቲ ድዩ ገለ እቶም ገዳይም ድዩ ገለ ኩሎም ሲ ተሓጋጊዞም እዮም። ኣምጺኺ ኢኺ ደሓን ኢኺ ገለ እዮም ከኣ ዝብሉኒ ነይሮም። ዳይሬክተራት ኩሎም ካብቲ መጀመርታ ወዲ ፈራዳይ ኣትሒዝካ፣ ጄሪ ንባዕላ ገለ ብጣዕሚ እዮም ተሓጋገዙኒ ነይሮም። ዋላ እቶም ምሳይ ዝዋስኡ ከኣ በዓል ቪላ ይኹኑ፣ ብፍላይ ከኣ መብሬን ጽማቕን ማለት እዩ። እቲ ዝበዝሐ ሲናተይ ምስኦም እየ ዝሰርሖ ነይረ። ብዘይ ቀልዓለም ከኣ ኣልዮምኒ፣ ሓጊዞምኒ እዮም። ካብ ተዃል ኢልካ ናብቲ ገዛ ከይድካ ተበጻጽሕ፣ ሓቅነት እንተዝህልወካ ንዓይ መጺኻ መዘራረብካኒ፣ ወይ ከኣ ከም ንእሽተይ ሓፍትኻ ምመዓድካኒ። ሰባብ ኢኺ ብነብስኺ። ዘውዲ ተማዒድኪ ትሰምዒ እንተትኾኒ፣ ኣብ እንዳ ተውዓሎም ዘቐኒ ዋላ ሓደ ነገር ኣይምሃለወክን። ሕጂ ግን ኣብቲ ዝብጻሕ ክትበጽሒ ትኽእሊ ኢኺ፣ ሕራይ? በጃኻ ኢለካ እስከ ስቕ በል። ወረኛ፣ ወረኛ፣ ወረኛ። ክትፈልጥ ከኣ ዓዲ ሙሉእ ወረኻ ነዚ ሕሽምካ ተዘይበሊለዮ ዘውዲ ይኮንኩ። ኣቲ ኸይዲ እንዶ ኣብቲ ዝብጻሕ ብጽሒ። ርግኣት ኣብቲ ናይ መጀመርያ ሕንቅቕቲ እያ ነይራ። ዳሕራይ ግን እቲ ናይቲ ስድራ ጸገም እንዳዓበየ ምስ ከደ፣ ሓላፍነት ክትስከም ጀሚራ። ለባም እያ ነይራ። ኣነ ይፈትዋ ነይረ። ጽቡቕ እንዲኺ ዘለኺ ሰገን ሓፍተይ። ሕጂ እውን ንሰብ ብጫምኡ ክሳብ ዘይተጓዓዝካ እንታይነቱ ክትፈልጦ ፍጹም ኣይትኽእልን ኢኻ። እንተዘይኮይኑ ግን ንሕና እንተኽኢልና ክንሕግዞ ደኣ እምበር ተወሳኺ ሽግር ክንኮኖ ኣይግባእን እዩ። እቲ ዝተዋህበኒ ገጸ ባህሪ ማለተይሲ ዝያዳ እቲ ህዝቢ እንዲ ዝፈርደካ፣ ከመይ ኣምጺኻዮ፣ ከመይ ነይሩ፣ እቲ ዝርኢ፣ እቲ ዝዕዘብ እዩ ክመዝነካ ዘለዎ። ሕጂ ኣብቲ ደገ ክትረኽቦ እንከለኻ፣ ኣብ መንገዲ ክትረኽቦ እንከለኻ ኸኣ እቲ ገጸ ባህሪ ከም ዝተላበስካዮ ይነግሩኻ ማለት እዩ። ሕጂ ሓደ ሓደ እዋን ምስ ኣንስቲ ደቀይ ዝገብሮ ዝነበርኩ ዘይቅቡል ማለተይሲ ይሕይሎም ነይረ። ይሕይለን ስለ ዝነበርኩ ሕጂ ከመይ ጌርኪ ኢኺ ትሕይልየን? እንታይ ጌረናኺ? ዝብል ዓይነት ዘረባታት ነይሩ። ሕጂ ስለዚ እቲ ገጸ ባህሪ ናይ ለምለምሲ ሕይል ዝበለት ሰበይቲ፣ ብፍላይ ሰብኣያ ምስ መተ ኣዝያ ሓያል እያ እታ ሰበይቲ። ኣብ ወዳ ዘለዋ፣ ወዳ ኸኣ ዝያዳ ጽቡቕ ሓዳር ክገብረላ፣ ካብ ደገ መጺኡ ይኣልዮም ነይሩ ቅድም ኣብኡ ኮይኑ። ሕጂ ኸኣ ኣብዚ ምስ መጸ ኸኣ ጽቡቕ ህይወት ከሕልፍ ንንሓዋሩ እያ ትደሊ። ከም ኣደ ኸኣ ኣነ ብዙሕ ኣይጸላእኳን። እታ ገጸ ባህሪ እተዋህበትንስ ኣይጸላእኳን። ብዓቕመይ ከኣ ከንጸባርቓስ ግድን እዩ እየ ዝብል ነይረ። እታ ኣቦኹም ደኣ ሕጂ እንዲ ካልኣይ ሞት መይቱ፣ እታ ኣቦኹም ደኣ ሕጂ እንዲ መይቱ። ተዓገስ ወደይ። ኣቦኻ ዓይኑ ከይነትዐሲ። ሕጂ ብዛዕባ እንዳ ዕምባባ ክትዛረብ። ኣብቲ ባህሪኡ ካብ ስደት ዝመጸ ምስኪን፣ ካብ ሓልዮት ሃገር ጀሚሩ ፈታዊ ሃገሩ እዩ። ፈታዊ ስድርኡ፣ ሓላይ ስድርኡ፣ ንዝኾነ ኩሉ ብኣወንታዊ ዝጥምቶ ነገራት፣ ከም ቀሊል ዘይሪኦ ማለት እዩ። ሕጂ፣ ብሓፈሻዊሲ ምስኪን እዩ ነይሩ ክትብሎ ትኽእል ኢኻ። ኣብ ዘእተኻዮ ዝኣቱ፣ ዝርድኣካ፣ ሕራይ በሃሊ፣ ከምኡ ወዘተ። ኣምላኽ ይመስገን መቸም ካብቲ ዝነበሮ ሕጂ ይሓይሽ። ሕጂ ስድራ ከይሻቐሉ እንተኸድካ ይሓይሽ፣ ገዛ ተኸድካ ይሓይሽ ኣይመስለክን? ኣይ፣ ንሶምሲ ይሻቐሉኒ እዮም። ደሓር ከኣ ዶክተር እኮ እንዳተመላለስኩ ቸክ ክገብር ከም ዘለኒ እዩ ሓቢርኒ። እንታይ ጸገም እሞ ኣሎ? ትራንስፖርት እኮ መሊኡ እዩ። ትመጺ። ወድኺ ርኢኺ ከኣ ትምለሲ። ጀርጆ፣ እዚኣስ ብኻልእካ ኢኻ እምበር ስድራይ ከይሻቐሉ ኢልካ ኣይኮንካን። ካልእ እሞ እንታይ ኣሎ ዘውዲ? ወይዘሮ መድህን፣ በቃ ሓንቲ ሕያወይቲ ሰበይቲ እያ። ሕያወይቲ፣ ንኹሉ ሰብ እያ ተፍቅር። ንደቃ፣ ንበዓል ቤታ፣ እቲ ኩሉ እንዳተወጽዐት ከላ ንበዓል ቤታ ኣዝያ ተፍቅሮ። ኣብቲ ዓዲ ዘለዋ፣ ሕሞት ምታ ክኾኑ ይኽእሉ ደቂ ዓዳ፣ ጎረባብታ፣ ኣዝያ ፈቃሪ ሰበይቲ እያ ነይራ ወይዘሮ መድህን። ወይዘሮ መድህንሲ በዓል ቤትካስ እንድሕር ሓንሳብ፣ ኣብታ ሓዳር ወይ ሓደ ዝነበርካስ፣ ክልተ ዝነበርካስ ሓደ እንዲኻ ትኸውን ማለት እንድዩ። ሕጂ እዚኣ ብንእሽቶኣ ዝተመርዓወቶ እያ። ዝበለ እንተበለ ግን ካብተን ዝጻወራ ኣንስቲ እያ። ተበዲላ ከላ ከም ዘይተበደለት፣ ንቆይቋ ኣብ ሰሓቕ፣ ንኹሉሲ ብፍቕሪ እያ ትብድሆ። ይሕይላ እዩ፣ ናይ ብሓቂ እዩ ዝሕይላ። ነቲ ሓይሊ ግን ንሳ ናብ ሓጎስ እያ ትመርሖ ማለት እዩ። ኣይ። ኣታ ሓጎሰይ፣ ሃብኒ ሻሻይ ክዕመሞ። ኣታ ሓጎሰይ፣ ሃብኒ ሻሻይ ክዕመሞ። ዋ። ኣታ ሓጎሰይ፣ እቲ ዘይትዝርግሕዮ ተኢልኪ። ኣታ ባነ፣ ሓጉስና እንተ ግዳ በይንና ዓንገረኒ። ኣታ ሓጎሰይ፣ ሃብኒ ሻሻይ ክዕመሞ። ኣታ ሓጎሰይ፣ ሃብኒ ሻሻይ ክዕመሞ። ኣጋጣሚ ምስ ጽማቕ ኣብቲ ስራሕ ከምቲ ዝበለቶ ንሳ ተወሃሂድና እናተረዳዳእና ስለ ንኸይድ፣ ኩሉ ግዜ ሓደ ዝሑል ሓደ ውዑይ ኮንካ ነቲ ፊልም እንተጀመርካዮ ወይ ነቲ ስራሕ እቲ ዝበለጸ እዩ። ኩልኻ ሓደ ዓይነት እንድሕር ኮይኑ ባህርኻ ኣይትሰማማዕን ኢኻ። እቲ ሓደ በትሪ ገሩ ዝኹርትም፣ እቲ ሓደ ኸኣ ካይትኹርትመኒ ዝብል ወይ እቲ ሓደ ካይትሃርመኒ ዝብል ወይ እቲ ሓደ ተቋያቋይ። ሕጂ እቲ ብሃበሎም ሓደ ሓደ ግዜ ህዝብና ምናልባት ሃዊኽናዮ ክንከውን ንኽእል ኢና፣ ካብቲ ዝገብሮ ሰብ ወጻኢ ሰሪሕና ንኸውን ንኽእል ኢና፣ ይሓዘልና። ትገብሮ ኢኻ ኸኣ ኣርቲስቲክ ቢዩቲ ኢልካ ተዕርዮ ኢኻ ነቲ ስራሕ፣ ተውዕዮ መሊሽካ ናህሪ ከም ዝውስኽ፣ ሰብ ከም ዝስሕብ ክትገብሮ ትኽእል ኢኻ። ሓደ ውዑይ ሰብኣይ እዩ፣ ሓደ መዕገርገሪ ሰብኣይ እዩ። ኣብቲ ዓዲ ምስ ዝኾነ ሰብ ኣይሰማማዕን እዩ። እቲ ዓዲ ዋላ ንጽቡቑ ዝሓሰቦ ዓዲ ንሕማቐ እዩ እዚ ዓዲ ዝሓስብ ዘሎ በሃላይ እዩ። ስሱዕ እዩ። ጓሉ ንደገ ከይዳ ከተምጽኣሉ፣ እቲ ንሳ ትምርዓዎ እውን ንባዕላ ጸጊባ ናብኡ ከኣኒ ከምዚ ሰንኬሎ ምስ መለአስ በጨቕ ኢሉ ናባኻ ዝመጽእ ወይ ካብ ናታ በጨቕ ኢሉ ናብኡ ዝኸይድ፣ ገዝኡ ዝሰርሕ፣ ቪላ ዝምነ፣ ዓዱ ካልእ ነገር ልዕሊ ዓዱ ክኸውን ዝደሊ እዩ። ከም ጠባይ ውዑይ እዩ፣ ተሃራራማይ፣ ተቋያቋይ። ነዚ እዩ ወኪሉ ዝኸይድ። መብርሂ ኣይኮነን እዚ። እቲ ብሃበሎም ዝበሃል ሰብኣይ ማለት እዩ። ውዒልካ፣ ከመይ ኢልካ ውዒልካ? ደሓን ዶ ውዒልካ? ኣንታ በይ ዲኻ ውዒልካ ደኣ፣ ዝገጽካ ደኣ ጸለሎ መሲሉ። እንታ ተኽለ ሓወይ፣ በዚ ነቲ ጀርጂን ክኾሎ ጸኒሐ። ናይ እንዳ መን ጀራዲን? ናይ እንዳ ውዓሎም፣ ናይዚ ናይ ጀርጆ። ናይ እንዳ ውዓሎም ጀርዲን እሞ ንዓኻ እንታይ ይብጽሓካ? ይብጽሓንን ፈረቓን። እንታይ ኮይኑ ዘይብጽሓኒ? ይብጽሓኒ እታ ብኢደ ዙር ይረኽቦ። በል ክትፈልጥ፣ ነፍሲ ወከፍ ገረብ ክንደይ ናይ ኣራንሺ ግራብ ኣለዋ፣ ክንደይ ናይ መንጉስ ገረብ ኣሎ፣ ክንደይ ናይ ለሚን ኣሎ። ካልእ ቀንጠመንጢ ግደፎ ብኸሎ ሸለል ኢለየ። ኩለን ጽብጽብ ኣራንሺ ጥራሕ 350 ገረብ ኣሎ። ተመክሮ ደኣ ብጣዕሚ ጽቡቕ። ኣብቲ መጀመርታ እኮ ንራኸብ ስለ ዝነበርና፣ እንታይ ኣለካ ርእይቶ፣ እንታይ ኣለካ ጸገማት፣ ወይ እንታይ ክትገብር ከም ዘለካ ገለሲ፣ ካብ ኩሎም ትምህርቲ ኢኻ ትወስድ፣ ካብ ዝለዓለ ክሳብ ዝነኣሰ ማለት እዩ። ነንእሽተይ ዋላ ይኹንሲ፣ ከምዚ ግበር ተኢልካ፣ ኦኬ፣ ከምዚኣ ክገብር ኣለኒ ኢልካ፣ ዋላ መስትያት ድዩ ገለ፣ ምስ ገዛ ከመይ ኣለኹ ገለ እንዳበልካ ተብል። ደሓር ግን ምስቲ ናይ ኮሮና ገለገለ ምፍንታታት ገለገለ ዝነበረ ቁሩብ ናቶም ስታይ ነቐፌታ ክትብሎ ትኽእል ቁሩብ ይውሕደና ነይሩ። ኣነ በዛ ወገነይ ማለት እዩ። ኣብቲ ትሬን እውን ኣብ ገዛኻ ስለ ትገብሮ ንዕኦም ትናፍቕ። በቃ እንታይ እስከ እንታይ ጎዲሉኒ ኣሎ ገለ ቁሩብ ኮንፊደንስ ገለ ካብቲ ናይ ቀደምሲ ቁሩብ ጉድል ይብለካ ከምቲ ሓዳሽ ጀማሪት ምዃነይ ማለት እዩ። ደሓር ካብ ህዝቢ ገለ እቲ ርእይቶታት ገለ ኸኣ ገሊኡ ሰብ ጽቡቕ ኣሎ ክብለካ፣ ገሊኡ ኸኣ ብጣዕሚ ጽቡቕ እቲ ርእይቶ ክበካ ከሎ ትሕጎስ። ከምዚ ከምዚ ጸገም ነይርኪ፣ ኣብቲ ገጽኪ ትኣስርዮ ኣለኺ፣ ከምዚ ኣብ ገለስ እቲ ፋሻል ኤክስፕሬሽንስ ኣመሓይሽ ኣብልዮ፣ ድርቅና ኣለኪ፣ ገለ መለ ገለ ክብለካ ከሎ ትሕጉስ ትብል። እምበር ናይ ኣሜሪካ መጺኪ ተዝሰምዕ ነይረስ ዓይነይ እኳ ኣይምሓሰኹሉ። ዋእ፣ ኣቲ ስኽስ ዝሓወይ ኣይፍለጠን መስለኒ። ዋእ፣ ተዓገሲ በዓል ኣሜሪካ። ኣለስኺ። ደሓን መቸም ክንርኢ ኢና። ዋእ፣ ኣርሒቕካ ጠምት ይብል ፋዘር። ኣርሒቕካ ምጥማት እያ እምበር። ጥራይ። እዚ መጀመርታ ኣፍሪሕኒ፣ ንባዕሉ እቲ ስክሪን መጀመርታ እዩ ነይሩ። ኩሉ ነገር ኣብ ውሽጥኻስ ገለ ዝስምዐካ ፍርሒ ኣሎ። ግን ኣይጸላእኳን ከኣ፣ ሓቂ ዘረባ ከምዚ ከተዕብየኒ ትኽእል እያ ኢለ ሓሲበ እየ መስለኒስ ደስ ኢልካ ኢላትና ኣይጸላእኳን። ሕራይ መምህረይ ሰሚዕናኪ። ግን ንባዕልኺ መዕለቢኺ ስለ ዘይፈለጥክስ ኣፍኪ ዝሃበኪ ትዛረቢ። ጽባሕ ንግሆ ከኣ ሕብኡኒ ሕብኡኒ ከይመጸኪ። ኣደይ ሰገን፣ ጽባሕ ካልእ መዓልቲ እያ። ኣብቲ ናይ መጀመርያ እኮ ወዲ ፈራዳይ ይሕግዘና ስለ ዝነበረ ኣትሒዝኒ ነይሩ እዩ። ደሓር ከኣ ኣነ ከኣ ኣብ ገዛ ጻዕርታት ይገብረላ ነይረ እየ። ዝያዳ ከኣ እቲ ሰብ እዩ ዝፈርደካ። ኣምጽኤዮ ኣየምጻእክዎን፣ እቲ ሰብ እዩ ዝመዝኖ። ኣነ ግን ብዝተኻእለኒ መጠን ከምጽኣ ፈቲነ እየ ይብል። ገበርካዮ እሞ መዓስ ውሒዱ እታ ሰለማዊ? ንገዛና ብዙሕ ነገር ሓጊዝካዮ ኢኻ። ሕጂ ግን እንታይ እዩ እቲ ሕልምታተይ ትብሎ ዘለኻ ዘረባ? እወ፣ ተቋያቋይ እንተኾንካ ተቋያቂት እያ፣ ከምኡ እዩ ባህራ እዩ ዝብለካ እቲ ሰብ። ዝያዳ ባህርኻ ከኣ እቲ ቀራቢኻ እዩ ዝፈልጠካ። ሕጂ ኣነ እዚ እዩ ባህረይ፣ ከምኡ ይኮነን ገለ መለ ክብል ኣይክእልን እየ። እቲ ንዓይ ዝፈልጠንስ እወ ከምዚ እዩ ባህራ፣ እሱ ይኮነን ተላቢሳቶ፣ ዘይናታ ባህሪ እዩ እቲ ሒዛቶ ዘላ ክብለካ ኣለዎ እቲ ሰብ። እምበር ባዕልኻስ እዚኤ እዚኤ ክትብል ኣይትኽእልን ኢኻ። ምኽንያቱ እቲ ተዋሂብካ ዘሎ ስራሕ እዩ፣ ነቲ ስራሕ ዘንጸባርቕ ጥራይ ኢኻ ክትገብር ዘለካ። ብናትካ ባህሪ ኣይኮንካን ትኸይድ። ንዕኡ መሲልካ ልክዕ ኣብ ነብስኻ ኣእቲኻ ኣወሃሂድካ ንዕኡ ክትመስል ኣለካ። ነቲ ገጸ ባህሪ ዝተዋህበካ ንዕኡ መሲልካ ክትቀርብ ኣለካ። ሽዑ እቲ ፊድባክ ናይቲ ሕብረተሰብ፣ ናይቲ ህዝቢ ኸኣ ናባኻ ግብረ መልሲ መጸካ ማለት እዩ። ኣይ ኣኸ ደቀይ፣ ተመሪቕኩም እምበር እንታይ ከ ጎዲሉኩም ደኣ? ያ፣ ሓቅኺ ኣለኺ ለሌ። ብዛዕባ እዚ ጉዳይ እዚ ምስኡ ብሕት ኢልና ክንዘራረብ ኢና። ኦ ጋድ። ኣብ ዓለመይ፣ እንቋዕ ነዚ ከይረኣኻን ከይሰማዕካን ኸወልካ። ወይ ሓዊ ደኣ ሕጂ እንዲያ ክትብል ዘላ። እቲ ጻዕርታት፣ እታ ጠባይ ምሽ ተዋሂባትና፣ ንሕና መጀመርታ ገጠር እያ ተዋሂባትና። ነቲ ገጠር መሲልና ኢና። ሕጂ ነቲ ዝተዋህበና ጠባይ ወይ ነቲ ዝተጻሕፈ ጽሑፍ ግን ንላበሶ፣ ኣነ ይላበሶ ነይረ። ማለትሲ ክተስተማቕሮ፣ ናትካ፣ በቃ ናትካ ክትገብሮ፣ ተስተማቕሮ፣ ትውስኸሉ፣ ትሓስበሉ፣ መስሓቕ እንተኾይኑ፣ ሕርቃን ዘለዎ እንተኾይኑ፣ ኣዚኻሲ ጻዕርታትሲ ኣካይድናሉ ኢና። ኣነ ጻዕርታት ኣካይደ እየ። ምኽንያቱስ በቲ ዝመስለኒ ገለ ኢሉካ ከሎ ዋላ ዘይነበረ ገለ እንዳወሰካ፣ ገለ መስሓቕ እንዳወሰካ፣ ገለ ዘረባ እንዳወሰካ። ስለዚስ ኣዚና ነቲ ገጠራዊ ባህሪሲ ወይዘሮ መድህንሲ ኣንጸባሪቓቶ እያ ዝብል ኣነ። ኣሰይ፣ ኣሰይ፣ ሚካኤል ኣቦይ፣ ሚካኤል ኣቦይ፣ ኣሰይ። እዋይ፣ ባበለመይ፣ እዋይ፣ ባበለመይ፣ ተመስገን፣ ተመስገን። ተመስገን፣ ተመስገን፣ ኣታ ሚካኤል ኣቦይ፣ ተመስገን፣ ተመስገን፣ ተመስገን። ተመስገን፣ ኣንታ ሚካኤል ኣቦይ፣ ተመስገን፣ እያ ዘርኣኻኒ። ተመስገን፣ ሚካኤል ኣቦይ፣ ተመስገን፣ ተመስገን፣ ተመስገን። ተመስገን፣ ኣንታ ሚካኤል ኣቦይ። እዋይ፣ ኣትበያ ተኽለ፣ ኣትበያ ተኽለ፣ ኣትበያ ተኽለ፣ ተመስገን። ተመስገን። እዋይ፣ ተመስገን። ተመስገን፣ ኣትበያ ሓሸሎ፣ ኣትበያ ሓሸሎ። ወፍቲ መጀመርያ ጆርጆ ገርግሽ እንዲ ነይሩ። ደሓር ብናይ ቅብጥሮት ሽሙ ጆርጆ መጺኡ፣ ናይ ደገ ኾንካ ክትሰርሕ ኢኻ ምስ በሉኒ፣ ባእ፣ መዓት ኣሎ ናይ ደገ ክሰርሑ ዝኽእሉ፣ ኣነስ ከመይ ገይረ ከምጽአ? ገለ ኢለ መጀመርያ ፈሪሐያ እየ። ደሓር ግን እቶም መሳርሕትኻ ኣብ ጎንኻ ዘለዉ ተዋሳእቲ፣ ብዓብዩ እቲ ዳይሬክተር ምስጉን ዘርኣይ ወዲ ፈራዳይ ነይሩ። ኣጆኻ፣ ክትሰርሓ ትኽእል ኢኻ። ኣንታ ወዲ ፈራዳይ፣ ገጅፍ ኩሳይ እኳ ኢኻ ሂብካኒ፣ ገጅፍ ሽመስ ብሓንሳእ ዱብ ኣቢልካለይ፣ ገለ መለ ብሉ። ኖ፣ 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 ጸገም የለን። ኣለና ብሓንሳእ፣ ከተምጽኦ ኢኻ። እዚ ኩሉ ተመክሮ፣ ገለ ገለ ኢሉ፣ መቸም ከም ወዲ ፈራዳይ ኩሉ ተዝኾነልና እየ ድብል። ኣብ ርእሲ ወዲ ፈራዳይ ከኣ እቶም ተዋሳእቲ ምሳይ ዘለዉ ብየማነ ብጸጋመይ፣ ንኣሽቱ ይኹኑ ዓበይቲ ይኹኑ እቶም መሳተይ ይኹኑሲ ኣተባቢዖምኒ እዮም። ጆርጆ ከም ዝኸውን ዝገበሩ እሳቶም እዮም። ፈራዳይ ሓዊስካ፣ ጀሪ፣ ዘርእሰናይ፣ ንባዕላ ነጃት ኣድም፣ ኩሎም እዮም ዝከታተሉኒ ነይሮም። ካብ ኣከዳድናይ፣ ኣዘራርባይ፣ ዋላ ክመጽእ ከለኹ ኣጽኒዐ፣ ትሬኒንግ ከየጽናዕና፣ ትሬኒንግ ከይገበርና ኣይንኣቱን ኢና። ሕጂ የርእዮም እየ፣ ቅድሚ ካሜራ ምእታውና የርእዮም እየ፣ ከምዚኣ፣ ከምዚኣ ከመይ ኣለኹ። ከምቲ ካብ ኣሜሪካ ምምጽኡ፣ እንግሊሽ ትዘራርባ ገለመ ይምህሩኒ ነይሮም፣ የርእዩኒ ነይሮም። ኩሎም፣ ካብ ወዲ ፈራዳይ ጀሚርኪ። ወዲ ፈራዳይ እሞ ኸዓ ከም ስርዓት እዩ ዝምህረኒ ነይሩ። ንባዕላ ጀሪ፣ በዓል ዘርእሰናይ፣ ነጃት ንባዕላ፣ ሕጂ እቲ ዝዛረቦ ፕሮናውንሴሽን ከም ዝኸውን ኣሎ፣ እቲ ካብ ኣፍካ ገለ ተዓጻጽፋ መልሓስ። ኮታስ ናቶም እያ። ጆርጆ ዳንኤል ደይኮንኩ ኣምጽኤዮ ነቲ ጆርጆ። ጆርጆ ዘምጽኦ እቶም ተዋሳእትን፣ እቶም ዳይሬክተራትን፣ እቶም ደረስትን፣ እቶም ዝከታተሉን ነበሩ። ብዓብዩ ከኣ ወጺኻ ከኣ ኣብ ደገ ክትዛወር ከለኻ፣ ጽቡቕ ሰሪሕካያ ገለ ገለ ይብለካ ሰብ። ኣነ ግን ካብ ጽቡቕ ኣለኻ ክብለኒ ክንቀፍ እዩ ደስ ዝብለኒ። ሳላ ተነቐፍኩ፣ ሳላ ርእይቶ ሰብ ተቐበልኩ ገለ በቒዐያ ይብል እምበር እኳ ኣብ ሕቶ ምልክት እዩ ዘሎ። ብናተይ ከም ዳንኤል መጠን ተላቢሰያስ ኣይብልን እየ። ኣየናይ ናይ ዘይምልባም? ተዳፊርካ ተኾይኑ፣ ስምዒቱ ስለ ዝተተንከፈ ወይ ኣብ ገለ ስለ ዝሓረቐ እዩ ዝኸውን። ወይ ምድፋር። ምድፋር ጥራይ ድዩ ዝመስለኪ ዘሎ? ለለየ ጥራይ ትሐወይ እምበር፣ ብዛዕባ ውርሻ ዘይኮነ፣ ብዛዕባ መን ቀተለ ኢና ክንተሓታተት ኢልኒ። እሞም ከለኻ ኣነ እቲ ካራክተር ኣይጸላእክዎን። ማዕረ ከምኡ ዲና፣ ማዕረ ክንድኡ ዲና ገለመለ ዘይኮንካ ሕጂ ክትብል ዘለካ፣ ኣንጻር እንድሕሪ መድህን ሕያወይቲ ኮይና፣ ኣንቱም ወደይ በጃኹም እንዶ ክትብል ኮላ፣ ኪዲ ስቕ በሊ ክብል ኣለዎ እቲ ሰብ። ሰብኣይ ማለት ናይ ቀደም ከምኡ እዩ። ኢልካ እንዶ እኳ። ወ፣ ከምዚ እንድሕሪ ዘይሉ፣ ንሳ ኣንቱም በሃበሎመየ ስቕ እንዶ በሉ በጃኹም ክትብል ኮላ፣ ኣንቲ ሕራይ ስቕ ክብል እየ ደሓን እንተ ኢልካስ ክልቴኻ እንታይ ኮንካ ኣለኻ? ዋ፣ ክልቴኻ ካስታይ ኮንካ ኣለኻ። ሕጂ ትወጽእ ኢኻ ካብቲ ክግበር ዝከኣል ነገር፣ ካብቲ ንቡርሲ ናብቲ ዘይንቡር ትወጽእ ኢኻ። ዋላ ጻሕሊ ኣልዒሎም ገለ ሰባት ፈገም ዘብሉ ኣለዉ ይኾኑ። ግን ነዚኣ ኣብ ጀበና ኣልዒለ እውን ክግስማ ሓሲበ ሓደ መዓልቲ። ዋ፣ ኩሉ ሰብኣይ ከምኡ ድዩ? ተረዳዲኡ ዝኸይድ ኣሎ። ግን ኣነ ንዕኦም እየ ወኪለ ዘለኹ። ነቶም ሓደ ሓደ ዘለዉ ፈጋዕ ዝበሃሉ ንዕኦም እየ ወኪለ። ሕጂ ከምኡ ዶ ኣሎ እዩ ኣብ ህዝብና? ስጋብ ክንድኡ ዶ ዝጭክን ኣሎ እዩ ኢልካ ክትዛረብ? መላእ ህዝቢ ኤርትራ ወግዒ ዘለዎ፣ ኣገባብ ዘለዎ፣ ብስነ ስርዓት፣ ብስነ ምግባር ተመሪሑ ዝኸይድ ህዝቢ እዩ። ንመን እዩ ወኪሉ ዘሎ ብሃበሎም ግን? ክዝሕል እኮ ጸገም የብሉን። ክዝሕል ይኽእል እዩ ነይሩ። ግን ክመውቕ እንተኽኢሉ ጥራሕ እዩ ነቲ መስመር ሒዝዎ ተሰኪመዮ ዝነበርኩሲ ናይ ሓደ ውዑይ ሰብኣይ። ገጠር መንነትና እዩ። መንነት ኩልና እዩ። ሕጂ ኣጋጣሚ ኣነ ሒዘያ እምበር፣ መብዛሕትአን ጽሟቕ ኢልኪ፣ ዕንሺ ኢልኪ፣ ክዳን ተኸዲነን ናይ ገጠር ከብልኦ ከለዋ እቲ ስራሕ ዋላ ንሰን እውን ከምኡ እየን ዝፈትዋ። ዝኾነ ህዝቢ ኤርትራ ገጠር ይፈትዎ እዩ። ስለምንታይ እንተልኪ፣ መንነቱ እዩ። ካብኡ እዩ ተፈጢሩ። ኪዲ ንስኺ ዋላ ድላይኪ ዋላ ኪነው ወርሒ ብጽሒ። ኣብ መወዳእትኡ እታ ድኹዓ ዓድኺ እያ ትረኣየኪ። እታ ሃገርኪ እያ ትረኣየኪ። እታ ልምድኺ፣ እታ ዝዓበኽላ እያ። ሕጂ ስለምንታይ እዩ እቲ ህዝቢ ነቲ ገጠር ዝፈትዎ እንተልኪ፣ ኣብኡ ይረኽቦ እዩ መንነቱ። ሕጂ ኣነ ይፈትዎ እየ። እታ ነጸላ ክትፍለየኒ ይደልኒ። ዋላ ኣብ ናይ ከተማ ኮይነ ክሰርሕ ከለኹ፣ እታ ነጸላ እያ ትረኣየኒ፣ እታ በትሪ እያ ትረኣየኒ። ስለምንታይ? እቲ መበቆልና ንሱ እዩ። ከም ግለሰብ፣ ከም ውልቀ ሰብ፣ ከምኣ ኮይነ ክሰርሕ እየ ዝደሊ ኣነ። ሕጂ ኣብታ ናይ ጆርጆ ተዋሂባሃኒ ዘላ እታ ካራክተር ልክዓ እታ ዝደልያ እያ መጺኣኒ። ዋላ ናይ ምቁያቕ ተኽእሎ እውን ኣሎ። ተመክሮ እኮ የድሊ እዩ ዝቋየቕ እኳ። ቆየቋ መትሓዚ ዘይብሉ እንተገይርዎሲ፣ እንታይ እሞ ክቋየቆ? ተቋይቑ ይክእልን እዩ። ስለ ምቁያቕ እንድሕር ክቋየቕ ኮይኑ ኣይኮነን። ሕጂ እታ ናይ ገጠር ኮንካ ምስራሕ ደስ ትብለኒ እያ። እተን ዝኽደነን ኣልባሳት ደስ ይብላኒ እየን። እሰን ምስ ተኸደንኩ ዝዛረቦን እቲ ካይተኸደንኩ ዝዛረቦን ከኣ ነንበይኑ እዩ። እሰን ገለ ነገር ቃላት የምጽኣለይ እየን። እምባ በሎመየ፣ እቲ ወዲ ዘውዲ ኳለይሲ ንፍቕ ኣቢለ በዛ ዓይነይ ክወጽእ ደሊ። ክላ፣ እታ እዛ መድህንስ ናይ ነብስኺ ግዳ ዘይትሓስቢ፣ ንሱ ደኣ እንታይ ከይከውን ኢልክዮ ኢኺ? ደሎ፣ ስቕ ኢሉሲ፣ እንደምለምለት እኳ እዩ። እዛ ዓይነይሲ ቅጅል፣ ቅጅል፣ ቅጅል ይብለኒ። እንዴ፣ ብጽቡቕ ይሃሎ ጥራይ። መድህን፣ ወዲ ጓል ኣይትእመኒ። ነቲ በሃበሎም፣ እቲ ጆርጆ ዓሻ ኮይኑ ይረኣየኩም። እቲ በሃበሎም ከኣ ርኢኽዮ ኢኺ፣ ኣብኡ፣ ምኩር ሕልፍ ዝበለ ሰብኣይ ሃርጓም እዩ ከኣ። ከምኡ እንተዘይኮን፣ ኦኬ። ከምኡ እንተዘይኮን ነይሩ፣ ርኢኽዮ ትኾኒ ኢኺ እቲ በሃበሎም። ከምኡ እንተዘይትኸውን ነይሩ፣ ቀርኒ ምነኸሰን ነይሩ በሃበሎም። ህዉኽ እዩ። ተሃዊኹ ጓሉ ኣረኪስዋ። ንሱ ዝሓስቦ ዝነበረ፣ ብጀካ እቲ ጀርዲን ገዛ ኣብ ዓዲ ከመይ ደኣ መሰለ ርሻን ኣስሪሖም ገለመለ ክነብሩ፣ ጆርጆ ኣብ ትሕቲ ቁጽጽሮም ገይሮም ካብ ስድሪኡ ክፈልዮ ሓሲቡ ነይሩ። ሕጂ ዝበሎ እዩ ኸኣ ድእዘዞ ነይሩ ጆርጆ። የኽብሮ እዩ ነይሩ። እቲ ኣኽብሮት ዝበሎ ህን ኢልካ ምስማዕ ዘይምምልላሱ ዓሻ ከምስሎ ክእል እዩ ንጆርጆ። ንዓሻ ኣይኮነን ነይሩ መወዳእትኡ ርእይዋ እዩ። ንበሃቦ ሎሚ ሕጂ ንመብሬ ኣይኮንኩን። ገንዘብ ደሊኺ? ገንዘብ ደሊኺ? መን ኢኺ ንስኺ? መን ትበሃሊ? እወ፣ ሳንቲም ኣይበክን እዩ ክትፈልጢ፣ ሳንቲም ገንዘብ ኣይበክን እዩ። እዛ ዝብለኪ ዘሎ እንተገይርኪ ጽቡቕ፣ ኣይገበረክን ግን ሳንቲም ንዓኺ ኣይፈልየክን እዩ። እዋይ፣ ከምኡስ ኣይኮነን ባህረይ። ዘውድን ቤሉልን ዘራኽብ ነገር የብለንን እንድዩ። ግን እንታይ ጸገም ኣሎ መሲልኪ? ትሰርሒ ምሽ? ሕጂ ዘውድስ ዳርጋ ክንደይ ነዊሕ ግዜ ሰሪሐላ ኣለኹ። ሕጂ ቁሩብ ኣብቲ ጠባይካ ገለገለ እኳ ተዘይበልኩሲ፣ ኣብቲ ኣክሽንካ ድዩ ገለ ኣብቲ ኣብ ገጽካ ትርእዮ ነገር ድዩ ገለገለ፣ ካብኡ ክትወጽእ ኣብቲ ኖርማል ህይወትካ ቁሩብ ጽልዋ ፈጥረልካ እዩ። ገለ ነገር ተርእዮስ ኣሎ እምበር፣ ዘራኽብሲ የብልናን ምስ ዘውዲ። ንሱማ የሰክፎምን እዩ። ኣለካ ምሽ ናይ ሓበሻ ነገር ከይትስሕቱ ገለ በሃልቲ እዮም። ማይ ጋድ፣ ዘውዲ እንዳሞይ እኳ እየ ዝወስደኪ ዘለኹ። እንታይ ማለት እዩ ምስሓት? እሱ ደኣ ኣነ ዶ ክነግረካ ኮይነ? ስሒትካ እንዲኻ ካብ ሊሊ ወሊድካ ዘለኻ። ዘውዲ ጓል መገዲ ኣይተምጺ። ካብ ሊሊ ስሒተ ድየ ወሊደ? ብፕሮግራም ድየ ገይረዮ? ንዓኺ ይምልከተኪ። እዋይ፣ ቁሩብ እኳ ንዓይስ ትመጸኒ ነይራ። ሓሓንሳብ ከምዚ ልዕሊ ዓቕማ እያ ትዛረብ። ኩሉ ግዜ ዋላ እቶም ኣሕዋታ ደይዛረብዎ፣ እቶም ዓበይቲ ኣሕዋታ ዘይገብርዎ ነገራት እያ ትገብር ነይራ። ሕጂ ዋ፣ ቁሩብ ኣብዚ መጺጻ ነጁ ከምዚ ኮይና ገለ ይብላ ነይረን ንነጃት። ከምኡ እያ እሞ እሳ ከምኡ እያ፣ ከመይ ክትገብርያ ገለ ይብሉኒ ነይሮም። ደሓር ግን በቃ እንዳፈተኽዋ መጽየ፣ እንዳተወሃሃድክዋ መጽየ ማለት እዩ። እኳ ጽቡቕ ገጸ ባህሪ ስለ ዝነበረ ሓቂ ዘረባ ተቐባልነት ነይርዋ። ከምኡ ዲኺ ይብለኒ ኩሉ ሰብ። ከምቲ ኣብታ ቲቪ ንርእያ ርግኣት ዲኺ፣ ለባም ዲኺ ገለ ይብል። ኩሉ ግዜ በቲ ተዋስኦ እንድዩ ዝቐርጸካ። ካብ ሰባት ብዙሕ ጽቡቕ እንተሽመ እየ ዝረኽበላ ነይረ። ሄሎ ርግኣት። ርግኣት፣ ኣር ዩ ሲርየስ? ሚካኤል ሎምስ? ኦ፣ ነብስኺ እባ ኣውጺኽያ። ካልእ ከይከውን ኢለ እኮ እየ። ከመይካ? ታንክስ ጋድ፣ ጽቡቕ ኣለኹ። ክሳዕ ሕጂ ኣይመዝገብክያን ቁጽረይ። ሓቅኻ፣ ክምዝግባ እንዳበልኩ እኮ እየ ረሲዐያ። እንኳዕ በሊ፣ እቲ ድምጽና ከኣ ዘከርክዮ። ድምጽኻ ለልየ እኮ እየ ንስኻ ምዃንካ ፈሊጠ። ኤኒዌይስ፣ ከመይ ኣለኺ ንስኺ? ኣምላኽ ይመስገን ጽቡቕ ኣለኹ። ዋላ ተሕዝን ትኹን እምበር፣ እቲኣ ኣቦይ ሞይቱ ባባ እናበልኩ ነታ ስእሊ ጠሚተ ድዋሳእኖ ናይ ብሓቂ እየ ክሳይ ኮይነ። ኣብ ስምዒት ልክዕ ከምዚ ኣቦይ ዝሞተኒ፣ ከምኡ ዋላ እቲ ንብዓት፣ ዋላ ካብ ሰብ ዝመጸኒ ኮመንት ብምልኦም እዮም ተደኒቖም። ብኸመይ ነቢዕካ? ባዕለይ ነቢዐ። ዋላ ሕጂ እውን ከርእየኪ ክእል እየ ንዓኣ። ብዘይ ቀልዓለም እየ ድብለኪ። እዩ ሕጂ እቲ ለውጥታት ዝገበረትለይ ጆርጆ ማለት እዩ። ብፍላይ ንሳ እታ ብሓዘን ደኣ ገሊጸያ ኮይነ እምበር፣ እሳ ደስ ትብለኒ ንዓይ። ዋላ ኣብ ገዛናሲ ደቀይ፣ እታ ንእሽተይ ጓል፣ ባባ በኺ ኢላ በኽያ። ከምኡ ኢለናኒ ምስ መጻኹ። በኺኻ ኣብኪኻና ገለመለ ገለ፣ ዋላ እዞም ዳይሬክተራት ድርእዩኒ ነበሩ ሽዑ ኔርኪ ዲኺ ቤሉል? ንሳ ክንሰርሓ ከለና ብምልኦም እዮም ዝን ኢሎም። ካት ድበለኒ የለን። ሕጂ እሳ ብጣዕሚ የመስግኖም ነቶም ዳይሬክተራት፣ ዋላ ነታ ከምኡ ዝጸሓፈ፣ ነቲ ከምኡ ዝለወጠኒ፣ ነቲ ከምኡ ንብምልኦም እየ ዘመስግኖም። ሕጂ እሳ ደስ ትብለኒ። ሕጂ ምስጋና ንኹሉ ገሊጸ። እዚ ግን ብፍሉይ ኣብዚ ደረጃ እዚ ዘብጽሐኒ ሓላፊየይ ጎይትኦም ገብረሚካኤል፣ ኮነሬል ጎይትኦም ገብረሚካኤል ሸገግ፣ ምስ ክፍለ ሰራዊቱ 13 ኣሃዱና ክብ ዝበለ ምስጋና ይብጻሓዮ እብል። ኣታ ተዓገስ ሓወይ፣ ፈጺመ እኳ ምቕባል ስኢነዮ። ክንደይ ክፉኣት መጋብር ኣንጭዋ ዘይትበትኮም ግብሮም ኮላ ዲርዲር እናበሉ ክኸዱስ፣ በዓል ኣቦይ ቁጽ ክብሉ። እቲ ኣክሰንቲ ኣብ ሲነማ ኣዝመራሲ እቲ መጀመርታ ተለማሚድና ኢና። እቲ ናይ መጀመርታ ስጋዕ ካብ 1 ክሳብ ከባቢ 10፣ 11 ዝነበረ ተለማሚድናዮ ነይርና። ሕጂ ብኡ ስቕ ኢልካ እቲ ኣብ ምልጋጽ ትውሳስኽ ኢኻ፣ ትላገጽ። ብፍላይ ምስ ኣጽናዕካዮ፣ ከም ደይለትካ ኢኻ እቲ ስታይ፣ እቲ ቃላትስ ስታይ ትገብሮ። ሕጂ ኣነ ቁሩብ ከምዚ ምልጋጽ ናይ ምድጋም ባህሪ ኣለኒ፣ ከምዚ ናይ ሰባት ምሻለ ቁሩብ ኣቢልካ ትደግሞ። ሕጂ ንደጋግም ከምዚ ገለ ሓንሳብ ምስ መምርየ ደሓር ኣብቲ ብዙሕ ግን እዚኣ ጽብቕቲ ገለ ወዲ ፈራዳይ ከኣ ስለ ዝኣልየና ነበረ፣ ዋላ መምርየ ከምዚኣ ተገበርካያስ ጽብቕቲ ምስ በሉ፣ ሕጂ ነታ ላህጃ ስርሐይ ኢለ ሒዘያ። ናተይ ኢለ ሒዘያ። ኣዝያ ኣሸጋሪት እያ፣ ኣድካሚት እያ። ግን ተላቢሰያ። ኣብቲ እንዳሰራሕና ግን ሓደ ሓደ ግዜ ይነውሕ ምድግጋም፣ ምሻሎ ከምቲ ትፈልጥዎ ስእሊ ምድግጋም ኣሎ። ኣብቲ ምድግጋም ምስ በዝሓኒ ይወጽእ፣ ናብ ኖርማል ይኣቱ። መምሬ ኣይሕልፈንን እዩ። ወዲ ፈራዳይ ኣይሕልፈንን እዩ። ዝያዳ ከኣ መምሬ ትስሕትያ ኣለኺ፣ ጠጠው ንመልስ፣ ንምለስ። ሓደ ሓደ እውን እብሉ እዮም፣ ርእይቶታት፣ ገለሲ ትስሕትያ ይብሉኻ እዮም። ግን እቲ ዝበዝሕ ግዜሲ ነዊሕ እንዲና ተሰሪሕና ኣብዚኣ ፊልሚ ጆርጆ። ዝበዝሕሲ ተላቢሰያ እየ፣ ይሕልዋ ነይረ፣ ይሕልዉኒ ኸኣ ነይሮም። ይከታተሉኒ ኸኣ ነይሮም። ካብኣ ከይትወጽእ እናበሉ ይከታተሉኒ ነይሮም። እዋይ፣ ኣያ ተኽለ፣ እዚ ናይ ባቦለመይ፣ እዚ ተመሊሶሞ ንኹሉ ገዲፎም ተመሊሶም ዘሎ ሕልሚ ከይከውን፣ እንደ ሕልሚ ከይኮን ይፈርሕ ኣነሲ፣ ሕልሚ ከይከውን ይፈርሕ። ጋህዲ፣ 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 ይብል መምሬ። ዝሕደግኩሞስ ንስኹም እባ ደኣ። እምበር ጆርጆ ደኣ ንዘውዲ ኣይፈልጣ ኣይጠይቃ። ብዕድመስ መዘንኡ ድያ ሓርሽ እንትን ድያ። ግን ምጽሓዮ ዝበለካ ኮይኑ። ድሓር ከኣ ነጋሲ ከምዚ ክኸውን ሓሲበዮ ኣይፈልጥን ትብሉሲ። ንስኹም እንዶ ብርኸትኩም ክትምንኑስ መን ዶ ሓሲብዎ ነይሩ እዩ? ባዕለይ ሓስቦ። ባዕለይ ሓስቦ፣ ጽቡቕ ገይረ ሓስቦ። ጸዲፍኩም። እወ። ካብታ መጀመርያ ዝነበርናላ፣ በዓል ወዲ ፈራዳይ ዝሓዝዋ፣ ምስ በዓል ዘርእሰናይ፣ ምስ በዓል ነጃት ዝነበርናላ፣ ካብታ መጀመርያ ዝነበረ ስጋብ እዛ መወዳእታ ዝነበረት በዓል ጀሪ ዝሓዝኣሲ ዝምድና ኣጥሪና፣ ሕውነት፣ ልክዕ ከም ፋሚሊ ኢኻ ትኸውን። እቲ ቀንዲ መኽሰብ ናይዚ ነዊሕ እዋን ብሓደ ምስራሕሲ ናብ ካልእ ነገር እዩ ዝቕይረካ። ሕጂ ብብዝሒ ምስራሕናስ ምስ ጽማቖስ ከም ሰብኣይን ሰበይትን ዝኾንና ከምኡ ገይሮም እዮም ዝቖጽሩና። እቲ ዝዓበየ ኣውንታ ተጥርዮ ንሱ፣ ዋላ ኣብቲ ትቑዩቕ ጸኒሕካ ብሓንሳብ ቡን ትሰቲ፣ ከምዚ ዕንሹ ዝበለቶ፣ ብሓንሳብ ተዕልል፣ ብሓንሳብ ዝምድና ትገብር፣ በቲ ምስቲ ዓዲ ዘለካ ዝምድና ካልእ ዓዲ ኢኻ ትፈጥር። ሕጂ ዝምድና ደኣ ኣጥሪና እምበር ንሕና ባእስን ገለመለን ኣይገበርናን። ዋላ እቶም ሓደስቲ ቀልጢፎም እዮም ናባና ኣትዮም። ኣሸክመኒ። ነናይ? ነዘይ። ዋ፣ ኖ፣ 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 ቦይ። ኣሸክመኒ። ኣቦ፣ እዚ ከቢድ እዩ፣ ሕቖኻ ኣንታ ደሓን ክስከም። ግደፎ እንዶ። ኣሸክመኒ ጥራሕ። ኣቦይ፣ ዘይትሰምዓኒ ኢኻ። ኣሸክመኒ። ባዕለይ ኮለ ኣሸክመኒ ጥራሕ። መቸም ሓይልኻ ከኣ ይውዳእ። ኣሸክመኒ ጥራሕ። ኣንታ ጽቡቕ ጌርካ ኣሸክመኒ። ጽቡቕ ጌርካ። ኣሸክመኒ። ቀስ፣ ቀስ፣ ቀስ። ኣታ ኣውርደኒ። እንተ ቆልዓ ኣውርደኒ። ኣታ ኢለካ እንተ ቆልዓ። ታለ፣ ታለ፣ በል፣ ታለ፣ ታለ። ታለ ኢለካ እንዲኻ መጀመሪኡ። እንታይ በሃል እዚ? ታለ፣ ታለ፣ እዚ ባዕለይ ድስከሙ። ኣንታ ኣቦይ ታለ እንዶ። ታለ። ሰብ ገሊኡ ሰብ ከኣ ምጽእ ኢሉ እንታይ ይብለካ፣ ሶሪ፣ ናይ ብሓቂ ጠባይክስ ከመይ እዩ? ምስ ዘውዲ ዘለኪ፣ ምስ ባህርያትኪ ድዩ ገለ ይብለካ። ሓደ ግዜ ሕጂ እንታይ ኣጋጢሙኒ፣ ታክሲ ክስቀል ኢለስ ኣብዚ ናይ ንኣኽርያ ክኸይድ ኢለ ስቀል። እንጂ ብዕዳጋ ዓርቢ እየን ምሽ ድኸዳ ንሰን በዚ ናይ ዕዳጋ ሓሙስ ብኣንጻር መንገዲ ማለት እዩ። ሓንሳ ሓንሳ ጸቢኻ ገጽ ተብል ኢኻ። ከምኡ ኢሉንስ ሙሉእ ተኸፍሊ ገለ ኢሉንስ፣ ዋ፣ ሙሉእ ደኣ እሞ ከመይ ገይረ ክጽበ እምበር ከምዚ ገለ ገለ ኢሉንስ፣ ዋ፣ ዝያዳ እታ ነግራም እንድያ ከይፈታ ኣብጽሓ እያ እምበር። ብኸምኡ ታሽሙ ዘብለካ ሰብ ገለ ገለ ኣሎ ከም ጆክ ማለት። ሕጂ ዝበዝሐ ሰብ ግን ብጣዕሚ እዩ ዝድግፈኒ ነይሩ። ኣነ በሃበሎም ዶ? ብእዝነይ ዝሰማዕክዎ እኮ እየ ዝጸውየኪ ዘለኹ። እንኪ፣ ብቐጥታ ኢድኪ ስዲ፣ ብቐጥታ ኢድኪ ተቐበሊ። ኩሉ ግዜ ተዓዛቢ ክትነብረሉ ዋላ ከምቲ ትሰርሓ ይኣልየካ እዩ። ልክዕሲ ከምዚ ንሱ ባዕሉስ ዳይሬክት ቧዕ፣ እዛ ከምዚኣስ ከምዚኣ ክትገብርዋ ኣይነበረኩም፣ ከምዚኣ እንተትገብርዋ ከመይ ምመቀረት ነራ ይብሉኻ። ኣጆኹም፣ ዕድመን ጥዕናን ይሃብኩም። ዋ፣ ገሊኦም ይብለካ፣ እንታይ እሞ ክብለካ፣ ኣብ ርእሲ ርእሲ ድራር ከነድረካ እባ፣ ለማዓንቲ ምሳሕ ከነምስሓካ እባ፣ ከምዚ ፍሉይ ነገር ኣዚኻ ንስኻ ዓብዪ ክስታይ ዝገበርካ፣ ብኡ ከዓ እቲ ሓበን ዝስምዓካ፣ እቲ ህዝቢ ስለ ዘንቀሳቐሰካ፣ ከም ንዓኻሲ ከም መንኮርኮር ኮይኑ እዩ ንዓኻ እቲ ህዝቢ ዘንቀሳቐሰካ። ኣጆኻ እንተ ኢሉኳሲ ልዕሊ ኣጆኻ የለን። እንሀልካ ንዓመታት ላሕ ኣቢለኩም ዞም ኣሕዋተይ። እወ። ሕጂ ግና ዞም ኣሕዋተይ ነዛ መኹተኣ ዘብላዕክዋ መድህነይ ይቕረ ክትገብርለይ ክድፍኣላ። ዞም ኣሕዋተይ፣ እስኹም እንታይ ዘይገበርኩምለይ? መድህነይ፣ መድህነይ ይቕረ ግበርለይ። ኣብ መንጎ ደኣ ብምኽንያት ናይ ውላድ ወሊድ፣ ነብሰ ጾር ምስ ኮንኩ፣ እታ ስክሪፕት ምስ ተዋሃብኳሲ ደሓን ነይሩ፣ እቲ ኣይተፈልጠን ነይሩ ከብደይ። ደሓር ኣብ ፍርቂ እንተረኣና እንዳተፈልጠ ምስ ከደ፣ ኦኬ፣ እዚኣስ ወይ ክጸንሕ ኣለኒ ወይ ከኣ ካልእ ሰብ ገለ ቁሩብ ናይ ታህዋኽ ገለ ነይራታ እብል ኣነ። ክቕጽላ ምነበረኒ ይብል ኣነ። ብጣዕሚ እየ ድፈትዋ ነይረ እታ ስራሕ። ደሓር ግን ምስ ሕርስን ጥንስን ገለ፣ ምስ ሓዳር ገለ ጀሚረ ኣቋሪጸያ ነይረ። ሕጂ ኸኣ እንደገና ሓደ ኢለ ጀሚረ ኣለኹ። እንታይ ኢልኪ ክትኣምኒ? ሕጂ ዝዓብሰልካ የብሉን። ጥራይ ማማ ለምለም ካብ ዘላቶ ወጺኣ ክትሓውየልና ንጸሊ። ኣነሲ እንታይ ኢልኪ ክትኣምኒ እየ ዝብለኪ ዘለኹ። ዝግምቶ እኮ ዝነግረካ ዘለኹ። እንታይ እሞ ክዓብሰልካ እዩ? ዘረባ ቆልዓ ጌርኪ ትሰገድ። ሓንሳብ ዝኣምኖ ትብሊ፣ ሓንሳብ ዝግምቶ ትብሊ። በጃኺ እስኪ ትም በሊ። ኣነ እውን እኮ ከምኡ እየ ዝብል ዘለኹ። ምሕረት ክመጸና ጥራይ ንጸበ። ግን ሓደ መዓልቲ ናይ ወዲ ፈራዳይ እንዳ በለና ከሎ፣ እሱ ዳይሬክቲንግ ሒዝዋ ከሎ፣ መጀመርታ ወዲ ፈራዳይ ከምቲ ሓዳሽ ምዃነይሲ፣ ከምዚ ጸቕጢ ማሲ፣ ጠባይስ ኣይፈልጦን እየ ነይረ። ከምዚ ወዲ ፈራዳይ በቃ እንድሕር ደኣ ሓሪቑ ካሜራ ዓጺዋ እዩ ድኸይድ ገለገለ ስለ ዝሰማዕኩ፣ ከምዚ ከቢድ ነገር ገይረ ቆጺረዮ ማለት እዩ። ወይ ኣብ ውሽጡ ኸኣ ካሊእ እዩ ከምቲ ዝተላለኽዎ ማለት እዩ። ሕጂ ጀሚርና ኣክሽን ገለ ድዩ ጀሚርኒ ገለ ከምተን ደጽናዕክወን ጀሚረ። ሕጂ መንጎ ይኸይድ ይኸይድ ጠፊእኒ፣ ከምዚ ከቢድኒ፣ ከምዚ ካሜራ ትኸብደካ ዓይነት ምሻሎ ምስ ከበደኒ በቃ ገዲፈዮ በኸየ። ኣልቂሰ በቃ፣ ኣቲ እንታይ ትኸውን ኣላ እዛ ጓል? ገለ በልዋ ገለ ኢሉ በቃ ኣጆኺ እንታይ ደይ ንገድፎ እዚ ድራማ እንታይ ዝገበርክ ሰብ እየ ክትጭነቒ። ስትረስ ከለካ ኣይተብሎን ኢኻ። መጀመርታ ሪላክስ ትኸውን እዛ ጓለይ ገለ ኢሉ። ሽዑ እቲ ናይ ብሓቂ ናቱ ጠባይ ምስ ፈለጥኩ፣ ኦ፣ ደሓን እባ እዩ። ሰብ እባ እዩ ከምዚ ዝገብረካ ገለ ኢለ ዕምቆት ዘለዎ ሌላ ምስ ገበርኩ ምስ ወዲ ፈራዳይ ብጣዕሚ ጥዑም ሰብ፣ ከም ኣቦኻ ይሕግዘካ፣ ይምህረካ፣ ዝኾነ ነገር ዝጎደለካ። ሽዑሲ ብጣዕሚ እዩ ጽቡቕ። ማሲ ሸዓ ዝክራ ማለት እዩ ዝበኸኹላ። ሰገን ኣለኺ ዶ? ኣለኹ። ብኣካል ደኣ እወ፣ ኣእምሮኺ ግን ኣሽሓት ኪሎ ሜተራት ርሒቑ ጸኒሑ። ኣጆኻ። ኣሽሓት ኪሎ ሜተራት ምርሓቕሲ ንኻልኦት ገዲፈለን እየ። ብዘየገድስ፣ ምሳይ ጽናሕኻ። ሓቂ እዩ፣ ርሒቐ ጸኒሐ። ግን ኣብዚ እዩ። ኦኬ፣ ደጊመ ደጋጊመ ከመስግኖም ዝደሊ ንስራሐይ ማለት እዩ፣ መንግስታዊ ስራሕ፣ ንሚኒስትሪ መጓዓዝያን መራኸቢታትን፣ ጀሚራ ክሳዕ ትውድእ ዝኾነ ዕንቅፋት ከይገበሩ፣ ከይደ ኣብ ዝበልክዎም ዝሰዱኒ፣ ኢቭን ዋላ ኣብ መንጎ ስራሕ፣ ኣብ ዝበልክዎም ፍቓድ ህቡኒ። ንሚኒስትሪ መጓዓዝያን መራኸቢታትን ክፍሊ ቴክኒክ ደጊመ ደጋጊመ ከመስግኖም ደሊ። ኣንቲ ማይ ብዛዕባ እንታይ ሕማቕ ሽም ትዛረቢ ኣለኺ? ኦይ፣ ምስ ካብኣ ዝንእሱ እያ ትብዕልክ። ዓዲ መጣልዒ ገይራቶ፣ ደረቐኛ እያ ተባሂልኪ። እዚ መፂፅ ወረኽሲ ዝፀሮ ዶ መስለኪ? ጽቡቕ እዩ ነይሩ ብሓፈሻ። ገሌና ኣብ ገጠር፣ ገሌና ኣብ ከተማ ኢና ነይርና። ብዝያዳ ኣብቲ ናይ ከተማ ኸዓ ኣነ ኣብታ ዝረኣኹላ ማለት እዩ። ማለተይሲ ከምዚ ናይ ሊቺ ምቑራጽ ገለ መለ እንተዘይኮይኑሲ ጽቡቕ፣ ዋላ ኣብቲ ክትራኸብ ከለኻስ ሓቢርካ ትስሕቕ። ሙሉእ መዓልቲ ክሰርሕ ምስ መጻኻ፣ ማለተይሲ፣ እቲ ናይ ፍቕሪ፣ ናይ ሕውነት፣ ናይ ለውሃት፣ ኩለኻ ነንሕድሕድካ ተደጋጊፍካ ክትከይድ፣ ቡን ክትሰቲ ከለኻ ኣብኡ ዝዓበየ ህይወት እዩ። ኣይ ሓሰኖ፣ ብሃበሎም ዘደንግጹ እንተኾይኖም እሞ፣ ጽድቅን ሓጢኣትን ደቡ ፈሪሱ ኣሎ በልዎ። ሓሰኖ። ኣነ ኣብዚኣ ሕጂ ኣብዛ ደረጃ እዚኣ ንኽበጽሕ ዝሓገዙኒ ብዙሓት ሰባት ኣለዉ። ቀንዲ ግን ንበዓል ቤተይ ከመስግኖ ይደሊ። ንብምልኦም ስድራይ፣ ኣሕዋተይ፣ ንባባ ኸኣ። ንዖም ብጣዕሚ እየ ዘመስግኖም። ምኽንያቱ ኣብዚኣ ከምዚኣ ኢለ ንኽዋሳእ ዝገበርዎ ጻዕሪ ውሑድ ኣይኮነን። ኣነ ብገዛይ ብጣዕሚ እዮም ዝሕግዙኒ። ብጣዕሚ እየ ኸኣ ዘመስግኖም። ኤፍሬም ካሕሳይ ወዲ ኳዳ ብጣዕሚ እየ ዘመስግኖ። ምኽንያቱ ናብዛ ስራሕ እዚኣ ንኽሳተፍ፣ እሱ እዩ መጀመርያ ናባይ ሰዲድለይ እዛ ስክሪፕት ማለት እዩ። ብጣዕሚ እየ ዘመስግኖ በዚ ኣጋጣሚ። ኣብዛ ስራሕ እዚኣ ብምስታፈይ ብጣዕሚ እየ ሕጉስቲ። ንብምልኦም ኣብዛ ስራሕ ዝነበሩ ኸኣ ብጣዕሚ እየ ዘመስግኖም። ሎሚ ገዛና ዝተወልደትላ መዓልቲ እያ። ኣቦና እውን ብመንፈስ ምሳና ይሕጎስ ከም ዘሎ ይረኣየኒ ኣሎ። ራእይዎ እሞ፣ ካብ ፍቕሪ ዝዓቢ እንታይ ኣሎ? ሰለኺ እዩ። ንስኺ ኢኺ ዓንዲ ገዛና እዛ ጓለይ። ዝረገጽክዮ ለምለም፣ ዝተዛረብክዮ ቀለም እግበረልኪ፣ ሓሳብ ልብኺ የስምረልኪ። መርዓኽን ደርዓኽን ከኣ የርእየኒ እዛ ጓለይ ብርኽቲ። ህዝቢ ቀይሕ ኮር፣ ብሓፈሽኡ ህዝቢ ቀይሕ ኮርሲ ንሕናስ እንታይ ኣለና? ገዛ ሰሪሕና ዘቐመጥናዮ ገዛ የለን ኣብኡ። እቲ ገዛ ህዝቢ ባዕሉ እቲ ሰብ ዝሰርሖ እዩ። ኣብቲ ገዛ ዝሰርሖ ኢና ንሕና ንሰርሕ። ንሕና እዚ ገዛ እዚ ኣይምልከተኩምን፣ ገዛ ስርሑ እንተዝብሉና ገዛ ምሰራሕና ዲና? ኣይምሰራሕናን። እቲ ንብረት ኣብኡ ዝቡና፣ እቲ ኣብኡ ዘሎ ብምሉኡ መሳለጢ ተባሂሉ ዝቕረብ ካበይ ኢና? ኣነ እንድሕሪ ነዊት ክሕዝ ኮይነሲ፣ ነዊት ተዳልዩ እዩ ዝጸንሓኒ። ካበይ? መን ኣዳልይዎ? እቲ ህዝቢ እዩ ኣዳልይዎ። ብሓፈሽኡ ንህዝቢ ቀይሕ ኮር፣ ብናተይ ኣረኣእያ ኣብቲ ህዝቢ ከይድካ ኣብኡ ኣብቲ ማእኸል ነቲ ዓዲ ኣኪብካ ከተመስግኖ ጽቡቕ እዩ። ከምዚ ክንድዚ ዝኣክል ነዊሕ ዓመት ዝወሰደ ግዜ ዝወሰድካስ ስኢልካ ብኣመስግኖት ዘይኮነስ እቲ ህዝቢ ዘምጽኦ ጥሪቱ፣ ገዝኡ፣ ኣቑሑቱ፣ ንብረቱ እኻ ትጥቀም ዘለኻ ነው። ንሓንሳብ መግቢ እንጀራ ሰንኪተን እየን ዘምጽኣልና እተን ኣንስቲ። ጥጥቖ ጠጢቐን የምጽኣልና። ዕፉን ካብቲ ዘለዎን ክስታይሲ ይከናኸነና እየን ነረን። ስለዚ ደጋጊመ ደጋጊመ ብሓፈሽኡ ንህዝቢ ኤርትራ ኣጆኻ ዝብለና ዘሎ፣ ንክንሰርሕ ዘተባብዓና ዘሎ፣ ብፍሉይ ከኣ ነዛ ፊልም ጀርጆ ናይ ገጠር ዝነበረ ቀረብ ይኹን ዝኾነ ዝሓገዘና ህዝቢ ቀይሕ ኮር የቐንየልና። ኣነ ግዲ ኣታ ዋይ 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 ኣነ ግዲ ኣደ መለሰ ተስማ ዋይ ድኳነይ ተሰሪቓ። ወይ ኣነ ግዲ ክንድቅስ ማለት ሓሳብ። ደሓን ዲኻ? ደሓን ሎሚ ሓዲ ኣላ ድኳነይ ተዘሚታ ክነብር ኪ። መጀመርታ ንስድራ ቤተይ ኣብዚ ደረጃ እዚ ብሓገዝ ኩሉ ስራሖም ገዲፎም፣ ኣብ ኩሉ ሙሉ ሓገዝ ዘርኣዩኒ የመስግኖም። ምስኡ እውን በዓል ቤተይ ብጣዕሚ እየ ደመስግኖ። ማለትሲ ኣብ ገለገለ ክትሪኦ ከለኻ ከምዚ ስራሕ ደቂ ኣንስትዮ ሲ ደሓን እየን። ማለትሲ ካብ ገዛ ክትወፅእ ከማንሳ ኣይደልዩኻን እዮም። እሱ ግን ብጣዕሚ እየ ደንቆ። ክሰርሐለኪ ብስነ ጥበብ ገለ ኢሉ እዩ ድግፈኒ። ካልእ ንኩሎም ኣብዛ ስራሕ ዘለዉ ዓብዮም ንኣሽቶም ተዋሳእቲ፣ ዳይሬክተራት ካብ መጀመርታ ካብ ወዲ ፈራዳይ ዝነበረሉ ክሳብ ጀሪ ክሳብ በዓል ዘርኢ ሰናይ፣ ነጃት ንኩሎም ብጣዕሚ እየ ደመስግን። ቴንክ ዩ። ተዓገስ፣ ኣነ ወላ ተተረፈ እኮ ጸገም የብለይ። ስለምንታይ? ኩነታትና ፈሊጥና መደብና ንገብር። የዕቢኻ ተዓገስ ወደይ። ጽቡቕ፣ ከምኣ ግበሩ። በሊ ንዕናይ ገዛኺ። ለሌን ርግኣትን ርቢሸን ቀኒና። ኣነ ተፍቅደላ ዲኻ? ዋ፣ ተዓገስ ወደይ። ከመይ ደኣ? ኣነ ናብራ ናብራ ቀደመይ እንታይ ኣለኒ ድዩ? ደቂ እቲ ዓዲ ኢና። እቲ ዓዲ ኸኣ ካብ ብዙሕ ምምልላስሲ ኣፍቂሩና። ብጣዕሚ እዮም እቶም ህዝቢ መቸም ክገልጾም በዚ መሰረት በዚ ተዋሂቡኒ ዘሎ ዕድል ኣዝዮም እዮም ዝፈትዉና ነይሮም፣ ይግደሱልና፣ ይሕግዙና። እተን ዝነበርናየን ገዛ ገዛና እዩ። ዲብ ክንብል ከለና ክዳንና መሊስና ንዓን መቸም ኣብቲ ቀይሕ ኮር ውርድ ኢልና ክዳንና ቀይር ምስ ኣበልና ናብታ ዓቐበት ኣላ ዲብ ክንብል ከለና ኣብኡ እየ ዝቕመጥ። ገዛይ፣ እቲ ገዛ ልክዕ ከም ገዛ እየ ዝወስዶ። ዘድልየኒ ካብ ውሻጠ ከይደ እየ ዝወስድ። እቲ ውሻጠ ከም ውሻጠና እዩ። ንሳቶም ናጻ እዮም ዝገድፉና። እተን ሰበይቲ ኣዝየን ሕያወይቲ ሰበይቲ ነይረን። ዘለወን ቆሪሰን ይህባና። ቡን ምጽእ ምስ በልና እቲ ህዝቢ ኣዚና እንዲና መቸም መግለጺ ይብልና። ንኡሲ ከምቲ ዝገበረልና መቸም ካልእ ነገር ኢኻ ክከሓስ ዝግብኦ። ነዊሕ ኢና ከይድና እቲ ዓዲ። መጀመርታ ዝኸድናሉ እኽሊ ይነበረን። ይዝከረንስ ከምዚ እኽሊ እንዳኣረኻ ገለ ገለ ክትሕዝ ትደሊ እንዲኻ ክትሰርሕ ከለኻ፣ ሕጂ ስኢና፣ መሸላ ተሸመተ እምበር ዋላ ሓንቲ የለን ኢሎምና። ሽዑ ንክረምቱ ጽቡቕ ማይ ዘኒቡ። ክዝራእ ከሎ ኔርና ኣብቲ ግራት ዘሪእና። ክጉሰ ከሎ ኔርና፣ ክጉሰ ከሎ ኣብኡ ምስ መሪ ተዋሲእና። ዳሕራይ ዑፉን ምስ ሰወተ ኸኣ ተዋሲእና። ሕጂ ብዙሕ ርኢና። ኣብቲ ገዛ ብዙሕ ርኢና። መጀመርታ ሰይቲ ወደን ነተን ዝነበርናየን ገዛ ሓራ ጸኒሓትና። ድሕሪኡ ጸኒሕና ጸኒሕና ካልኣይ ወሊዳ ናይ ጥምቀት ሂቦምና። መጨረሻ ክንመጽእ ከለና ሳልሳይ ቆልዓ ወሊዳ። ሕጅስ ዳርጋ እታ ዓድስ ዓድና እዩ፣ ኣሕዋትና እዮም፣ ስድራና እየን ዝብላና። ስድራና መጺኦም ርእይ ከብሉና ከለዉ እታ ማኪና ስድራና መጺኦም ብሉና። እታ ዓዲ ግን ኣዚና ኣዚና ነመስግኖ። ትርሓስ ሽማ ነይራ በዓልቲ ድኳን፣ በቃ ኩሉ ሓሊፍና ኢና ካብቲ ድኳና ንወስድ። እስከምኡ ሲ መቸም ንኻልእ መዓልቲ ይደገም እየ ዝብል ኣነ።